مرحبا زخبركم تخطاتلتي إريتريان ميديا نيتورك أبزز لكم سلام نتعنا نمنى لكم أبتحستون أقراربان مدباتنا كتالي أبتي كومنت تسفروا وزر لكم ريتوتات ننبوبوا لنا نكتاتلوا لنا كبرتي هابكم نبل نحنا من البات نعاختكم يبكعوا أي نبلون جن عقمنا إلى تي نصرحوا زلنا سرح نسخاتكم جن نتي بوسن عقمي الندال وزر لنا تحستوتات كنت بزح ريخم أدناقتكم تقلصلنا بمهلاوكم عزينا نمسجن كبرتي هابلنا نبل أبز حلف مدباتنا من البات تفل عليه قصات هيوت زلهم صدرا بيت كنقرب كأننا لنا زبزح كابو نلبيز تنكف نحلنا زكوحكوحيو تقصات هيوت كساب كندي نقاليو تعجا زبحال نقاليو تعدلتي زلوو نقاليو خاعجو خوينو أبكبيد من نبابرو زنبرن نتي زقات أمو سنكلنا يخون كالت سقامات بديهو هيوتو زمرح ون كنكتاتل كنينا لنا لازم كم زيهم زعم السولو سبات أب محجاز الترقي وزر لكم تبقبوسوتاتن نايحلنا درخيتين كا بحكي نتي حدا كابتي كبرتاتنا إلنا نمكحلو مجلسيو بقبر نريو لنا بسم كلهم زوم تقومات إلنا نوتهم حلف زخونة سقام مالتيو بسم كلهم نمسكنكم بأملاخ رخبوا وخابلهم يوم بزكاتامي أبكال أوان بسفح زبلون كان قربوا تسفان قبر بسمهم دقيمنا نمسكنكم مو أبتي زسكون كون ويدما زتكز مدبات كابو وسينا لومي كزانا قعكمن كمستقكمن يخيلي ناز عدمنا يوغاشاين عدمنا زلنا كمستري وزلهم بزحات درو على ليهم مختكون تسفان قبر أب أقلقلو تلفزيون إرترا أب ناقوانقوا أمحرينيا بروغرامون ريهم متقونو بنقود قاداوي زخونة دمتو زلالي غازيتينيا نعديمنا لكم زلونا قديم غازيتينيا ملقيتا تحييو مو ملقيتا تحيي مجمريا عدمنا خبيركا بممساكا بسم تخطاتلتي إريتريان ميديا نيتورك نمسكنكا اوكي يوناس أنا من إريتريان ميديا نيتورك أبزهي يمسكن كبرتي هابلنا ملقيتا قدمنا ابتي دحر بايتاخا مسكار ابتنا تكرولو من البات كم بفلينتنا تكاز تكاس نقود قاداو زخونه دمصخايو من البات سب كم قصو تدمصون كفل عليه يخل خون جن زمساسلو خا بزح الله نحنا خم ابالات زينا بفلاك ابريديو خم نسرح متن نتكرولو خا دمصيو انا نوي حمتات ابريديو سريحه كمزي ناتكا زمساسلون اي رخبكن يترف كومو عينت دمصس زماساسلون يرخبكن اسكا ماسي جميرو ز دمص زي منالبات مس مغباس كنبلو نخل قسنا بلديو نابرتعه مصيو ز دمص زي ملقيتا كالوت سبات كبزعبا ز دمص انتي ريتو بخا قدمي ابزينا مجماركا معناته هو يوناس انتايو ابزي انا ولا نشتغلله بتفطرو دمصي رغديو فلاي مسغبسكا رغدي بفلا هاي سكول مساعته دمصاي بتعمي رغد نغوت السينا ببيت مرتك يدكلهو كمان زتغاننا عينت دمصيو زخون مسدقاسم كون يكل هو اجي كرارادا كلهو دمصاي ناته باالو يغرمن نيرو مره رغد دمصيو ግን هج بذي تسرحلو ميا كتقمنيو كغزنيو غليلس حسيبا يفلطنا اغاطامي انتي كمزناتكا مساسل دمصي الله ديفتي صدرابيت اي مثلنا هو انا تراي ناي بخاخ خما عينت نيروس نورمال هو ناي حواتكا كله نورمال انا دمصي رغد بقى دمصي رغد مخانو هو أبزي ميا مساعتك دما زيادة كم استقامنا هو مرحبا بزهنا براديو نزيف فلتو لازس نعو الكات فتر كخا امسيلوكا راي نبلو عدلتي قليل نغير يكون دمصي حدا قبت دلاي فلا براديو ابراديو تاتخلخكو دمصون تفتني خا قليل نغير يكون اب غازيتا منالبات ناي مصحف ناتكا تخولوتات راي زحتت ابراديو جن دمصي اب تلفزيون دمصن تمسلون كونه خيدي انت يغاط مكانيرو بسبات اسكن ابنت انت يبلو خانيرو بسبات قدما بزينا مجماركا هو انت ايدي مسلكا انا
أبزي دمسي نزي ويا تفترة ويكا غازتانيا كون علمني لا مجماركا نبزينا مجماركا تمهراي كلها بهاي سكول كم زبالكايو انتي بخانيرم تمهارو تدمص خانا ابنت يركب الكلو مخا نغد واداو زخانه دمصي ابتا لا ابتا سوشال لايف انت يالو قومتين دمصين ماتش አይገብር ማች ስለዚህ ገበር እወ አቀዘረባ ከዛረብ ከለሁ አና ተባሳ አይኮንኩን ግን ብዙ ሰብ ፈራሃኒ ገላለሁሽ بفلا يا بريديو مساعة خمو يقرصك كان يتسب بتدمصها نوي حروقيد ون زموسلو ايسانن خو كم زقاطي مكادو ብዙ ተዘክሯል ታይዱ መስለካ ቀድሞ ሁሉ እንታይ ክብል ይደል ይመስለካ አብዚ ሞያ አብ በድምጽ ተመካንድር ኮንካ ጌጋዩ ድምጽ በአምላክ ስተዋሃበካዩ ወላ ቀጥ ግን ይخرعካ ተከከል ግን አነ እንታይ ብል ወላ ኖርማል ድምጽ ወላ ቀጥም ድምጽ ዘለዎም ከመይ ተጠቀመሉት ድምጽ ካምበር ሚዲያ ፉሊ ስለሆነ ይምበሪ ፉሊነቲዩ ይጂ ፍላይካ ሚዲያ አነ እንታይ ብል ካብ ድምጽ ንላሊ ናትካ ምንነት ወይም ናትካ መገለጽ ብቃት አብተዳሉ መደብ ከምርኮስ አለው ከምርኮስ አለው ወይብል በድምጽሃ ተመካንደር ኮንካ እንዴ አነ መስፈጣሪ መግጫው ይመስለኒ ምምካህ ዘይኮነ ታምላኽ ዘበካ ጸጋ እንዲ ንባዕሉ ሞኻብ ሰርሐሉ ዘላ እዝኮ አብካሉ ሞያን የርካ ተትኸውን ምናልባት ኖርማል መኾነ ንቡር ጥራይትካ ተሓልፎ ግን እዚ ድምጽ እዚ ተዋሂቡካ ዘሎ ኣብ ሬድዮ ካ ድምጽ ይሕተት እዩ እትሰማዒ እዚ ድምጽ ዝኽሰምዖ ከሎ ንኣብነት ዜና ከተንብብ ከለኻ መግለጽ ከተንብብ ከለኻ ይስሕቦ እዩ እቲ ድምጽ ጽቡ ጃነ እንታይ መስለካ ከም ተዘክሮ ድምጽይ ረሃራር ግዜ ብዛዕባ ረስኻኮ ክትዛረብ ጽቡዩ ከይበዛ ግድን እዩ ከተጋነነ ይብልካ ጽቡቅ ድምጽ ከም ዘለኒ ይፈልጥ ሰብ ይብለኒ ዝያዳ መረጋገጽም ይረክበሉ ግር መንገድ አቲ መስርህ ማለት ህጃረ ዘክሮ አደ ጊዜ ከምዚ ተአክቦም የእልሉ ነይሮ እንጂ አንተ ጓል ብዛዕባ ናይ መደባ ማህረኛ አላል ተጀምሩ አንዲ ረጉ ድምጽ ዘለው ቴሌቪዥን ሾው አይተጀመረ በጣም ደስ ብለኒ ኣብ ሬዲዮ ጥራይ እጂ ከሙላ እጂ ከን ካብቲም ተአልሎም ግን ሃዳ አርከዩና ገርማኪ አርከዩ እንደሪሉክስ ይለክስ እንታይ መበልከለ አርኬት ዝብለኪ በጣም ታጉሳ ፕሊስ አላሌኒ በቃ በጣም ደስ ይብለኒ ድምጹ ታርካይ ናርካይም ፍሩዛ እጂ መጽ አንተ ጓል ከም ስለዘበለተኒ ከላሌካ አለ ደሞ እንታይ ለያ በቃ አለ ከንደናይ በትሪ ፖሊስ የዛክል ቁመተይ በቃ ድምጽ ይሸኪ ብርህቃት ቅድም ቴሌቪዥን ይዚ ቀድም እጂ ከሙ በላይ ለነጊረዮ መስናገራ ፍጹም በቃ እዚ በቃ ነፍሱ ከምዚ አናይሱ እንትን ዝብል ከይደ ክላሌ አለኒላ ብዙ ሆናይ አባላት ሚኒስትር ዜና እነዚህ እንታይ ፈጥሮ ያለው እጂ መጽያ ስራ ተላሊና ጽቦ አህዋት ኮይና ገርመካ እጂ ተመሪያ ሰለስተ ወሊዳ ጽቦ ከም ስድራ እንትን ቀጽሳግን ኣብ ሓንጎላ አላኻ ንስኻውን አላኻ እዚ እጂ በሃደ ሸነኩ ይሁን በሃደ ሸነክ ድማ እንታይ መስለካ ኣብዚ ሙያ ክቡር ምኳኑ ዘረጋገጽ ኩሉ አጋጣሚ ታይ እጂ ነው እንታይ እሱ እጂ ኣብዚ ናይ ኢትዮ ኤርትራ ግጭት ኣብዚ ነበረሉ ጊዜ ብድህሪው ናይ አልጀርስ ስምምዕ ተከተመ ብድህሪው تذكر اندر كونكا مستر لغويلا جوزيف لغويلا قبينا عن بانمي وكيل غلز نبرو هو ازازي نيرو نبره بريس كونفرنس نيرو اب مرب امرب هو اجي ابتي بريس كونفرنس بኢትዮጵያ ካብ ኢትዮጵያም ዘመጹ ጋዜጠኛታት ካባናም ዝከዱ ጋዜጠኛታት አብታና መረብታ ቢንቶ አባ ተራኺቦም ህቶ
ለጉላ ጆሴፍ ለጉላ በወገን ኤርትራ ጋዜጠኛታት በወገን ኢትዮጵያ ጋዜጠኛታት ይተት ነሩ እጃ አጋጣሚ አይከድኩን እጂ ካባና ዘከዱ ዝክር አሰርተ መጽሔት አምጪዮም በጽባይቱ ሙልጌታ ቤሉ ገሌሎም ሂቦምኒ እቶም ዝሓቱ ዘሎ መንዮም እና ለቲ መጽሔት ካባና ዘከዱ ጋዜጠኛታት ሂቦምኒ አምጪዮም እንጂ ናይ መሊ ኩለይ ናይ ኢትዮጵያ መጽሔት ዝተፈላለ አሰርተ ሙልጌታ ናይ ኢትዮጵያ ጋዜጠኛታት ይም ሊኮምልካ ዋ ምናልባት መታቢት ሄዶ ይከቡን ገሌለ መኒው ኣብ ኢትዮጵያ ካስለዝ ነበርካ አዋ አይኮነን አይተፈልጡ ምን ይሃ እንታይ ሎምኻ ፖለቲካ ካለ ሙያ ካለ በጣም ንፈትወካ ነቲ ድምጺ ከተተልዎ ማለት በብዙህ ላይ ማስታወቂያ ሚኒስቴር እንዳዜና ናቱ ማለት ነው ፍቱ ስለዚህ ኮንካ ነዚህ ጋር መጽሔትስ ጊፍት ለከና ሐቡልና ይሉም እጂ አነ ካብዚ እንታይ ተማይረ ዮናስ ሙያ እዩ ለካ አብ ጥርዚ ክትበጸከለኻ ሙያ ክቡር ከም ዝኮነ በቲ ዝነበረ ፕሮፓጋንዳ በቲ ዝነበረ ናይክልቲዮማ አገር ዘይምቅዳው ከምዚ መጽሔት ክሳብ መጽሔት ክላከልካ ከሎ ህዝብን ህዝብ ተገሪማ ብድምጽኻ ዘለልዩ ብዙሓት ኮነ የም ህጂ አለው ብድምጽኻ ወላ እንዳ ድኳን ዲኻ ከይድ በታ ድምጽኻ ጥራይ ከዛረበ ይብለኝ በቃ ገነቴልካስ ወላ ቀቀድሜ እንዳከዱ እንደር ተዛረበ ጦይሎም እሱ እንዲሁ ገለ በቃ ሀምዛ ቴሌቪዥን ብገጹ ዝልለሰብ ስኻኻ ብድምጽኻ ማለት እዩ እሞ ሙልጌታ ጽቡቅ አጋጣሚ እዩ ዝውን ተዕድልቲ እዩ ክትጥቀመሉ ግን ኣለካ ካልኡን ብዙሕ ውሱን ዘይኮነሲ بدمص بزح ነገር ይخسرح ዝካል እሞ خملسካ ሕጂ مستخታተልቲ ኤሪትሪያ ሚዲያ ኔትወርክ خاختላለ ድብድሕረ ባይተኻ ምጅምር አበይ ኻትወሊድካ ማስተወሊድካ ሆነታት ተዓባበይ ኻም ይመስል አነ አብ ኢትዮጵያ ደሴ ከተማ ተወሊደ አበይ በ1969 ተወሊደ አቡ ተማሂረ በደህሪዮ አጸናኩና ብናጽነት ደህራ አዋርኸ መጽ ኦኬ ሹ መጽ ሹ መጽ በኢሚግሬሽን የቤት ጽፈትና ወድ እንደ ዓመት አቢልካ መጽኻ እስራን ሀደን እስራን ክልተን እስራን ሀደን እንጂ ሹ አነ በታ አብታ ኢትዮጵያ ዝነበርኩላ ግጥምታት ገለ ይልክ ነራ ብዚ አብ ኢትዮጵያ ሆንካ አብ ኢትዮጵያ ኮይነ ደርና ጽነት የዘብለካ ቀድሞ እንጻይ በቴና አዋርህ ግጥምታት ይልክ ነራ ከታተሉ ነርካ በኢትዮጵያ በጣም ይከታተሉ ነበር እንጂ ጽሁፋት ገለ ይልክ ነራ እጃ አና አስመራ ክሪዬ መጽ በቃ ናጽነት መጽያ ሀገሬ ክሪ ለመጽ እጃ በአስመራ መጽሐፉ هذا كل تسلسل تدقس مرا تلالي أبتي زهدرلو زنبركونا بيتسب جاء اسمرا أريو مني أبزي ندازي نابي وقليليو بين خا خمسي خا بيني ولدي ولا ما بيو جي كنوس دا كاقليلو مني أي ساتف لي رجل أي بالكومن وسدوني قال مسي ميكيل تفاري نيرو خلافي شو سلام عن كل تنيزي سلام اليوم انتي كن ازاز قليلو مني عبالات صباحك وانا سلام قبلكم يمصي ملقيتا صاحي زبالاني سنبيدو يفلطوني يفلطوني تساتفني يركع بقى معلتاوي ግጥምታተይ ገለ ይነበብኒ እጂ ኃላፊና የለን ድርፋዱስ ዘይተመጽ አራይ ድርፋዱስ ተመሊሰ መጽ አይ ነገር ወን አጋጣሚ እጂ ኃላፊያና እሱ ይገለይሎ ምን ከሄደ ሰላም ይሉኒ እንተ ከሰማካ ገለይሉኒ አነ ሙልጌታ ፀሐዬ አኔ አይታምነን ምኪለ ተፈርቀ ካበ ወንበር ኮፍሉ አንተ ተጠጣው ብድድል ንሰካ ሙልጌታ بدمصخ ግን አይፈልጠውም አይ ኖራ አነ ግጥምታት ይዘለቀው በጣም ይገርም በቃ በጣም ይጽቡቅ ግጥም ያተ ተለከልና ናይ ባቂ
انت هاي تقبر مسيحا قليلوني اكانات مرا كريا قليلوني مو انت هاي مدبكا بقى كملت لا مو شاي نستي قليلو تيناي كافتيريا سينما كابيتول ابا ناش شاي نيرو ابو كينا شاي እንደሰጠና الملقيت هايلوني انا ميكيل تفري بال انتي مسانا زي تسرح انتي تملس عقمتك كلك انتي مدب عليك تملس ምናልባት زي ተርፍና ምስና ህይወት ተሳሰረ ዘምልት ነገር እንደርቆይ ነው ካለ ነገር አንተ ግን ምሳና ዘይ ተሰራህ ለማ ኢልካ ገለይ በቃ ይረሙሱ ናሪ ወስኩሉ ኢልካ ገለመስ ወልቆ ሀጉሱ ይብለካ በቃ ስድራ ከቀመጠ እንደሪልካ ከእንደዚህ ተከፈል ናይጆባ ያው ሹት ዝክር አይ ኖና ለምስድራ አይቀመጠን አብቃኛው ከቀመጠ እንደሪልካ كندزي أيو وهابكا أبو تبلة أبو تهدر كاب سيرفيس كابو نسرح بقى سبلمو بقى فليس بقى أبزي كاتسل أنت هقد شكا قليل هراك حسب لو قليل بقى حسب لو مسي هراي له هجي كم سوني ما ألتيو قال እሱም በቃ ካሳይ ተፈልጦ እንደርጋ መንግስት ተሰማይቶ ድምጹ ፈትኖ كيده كاساي فتينو ندمسي سنبيدو كابي ركبكمو قطيني ني رمنشت كابي ركبكمو بتاعم يزغرم دمص يزلو قال كاساي يهم زلو كاساي ريبورت غيرو بصوفي ريبورت تكبرشو دار بقى انتن يلو تتقبلوني نسنبت ناي مزنقا نسخ عدالو ويلون بقى نسخ عدالو بقى أبالي خكابش جلو تستفخ نتي زملكات كله كيدو مسجبوني قانياو سولس غزات واهبوني አራት አብዛት ተበለ አብዛት ምግብ አብዛት ሰርቪስ አብዛት ወስደካ ገለይሎም አጂ ሰንበት ካብ ስድራ ካብ ቤተ ክርስቲያን ከመለሱ ከለው ካብ ሰዓት ሸሞንተ ከሳብ ተሻተ ይነሩት መደብ አጂ ንሰመን ይርና አነ ቀርም ምጽይ አጂ ከምጂ እንዳቆረሱ ሀደ ምናስ ሀወይ እንታይ ናይ ሙልጌታ ድምጽ ይመስል ይብሉ ይመስል ገለይሎም አጂ ብዙሃት ስድራይ ብዙሃት አይ ነገር ኳመን አጂ هو يمثل እንዳወሉ ዳራ ሞዳታ አዳላይ መደብ ሙልጌታ ፀሐዬ ስለ ሰንቢዳ ድምጽ ካሉሉ ይዲ ማዘረ ፍላይ በጣም ይሰንቢዳ እጂ ቴሌፎን ደግሞ አይነበረን አበ ሚኒስትር ዜና ማደውሉኒ ገዛ አይበልኩ ግን መካይን በቃ ማልታዊ ዝመላለሱ ነው ኢትዮጵያ ካቡም ናብዚ መጹ ደብዳቤ ጽይፈ አይመጽነ ያብዚ ስራ ጀምይራለሁ إليه بتحكات متملس حسب كايو ما زري متيارياتني بدرو بريغا ببش دشتور هندامصو يرو ينيرو ابزينا بروجرام محرنيا صح جون او يخزر لها كما رخب كاي تسرح شعو شيون تاي مسلكا كاب ب حتى تانغلنيوتي ፖለቲካ ተስቶ ዝነበሩ ወንበር አመዝንጋ ከሙ ይነሩ ተርፍ ምርጫ ገለይ ይነሩና እጂ ብዙሃት እና ነርና ምናልባት ከመጀመሪያ ከምቲ ዘለልካኒ እዚ ድምጽት ነዚ ሙያ ይሉ ተፈጥሩ ተብልዶ ገለ ዝበልካኒ ዳሃሪው በቃ ንጋዜጠኝነት ተፈጠርኩ መስሉኝ ማለት እጂ ሀቅ ዘረባም እንትን ይሉኝ ተሳኪው ላይ ባለው ገጢ ሙልካ ሓደ ካብት ሮቅ ሕኮዩ ዝበልኩ ኻሲ ድምጽ ያብ ሬድዮ ሓደ ካብት ሮቅ ሐዩ هو እንታይ ሎም ኻሽዑት ድምጽኻ ከመይ ረኺቦም እንታይ ኢሎም ኻሽዑ ተሳተፍ ስለዝ ነበርካ እንደሞ ተይሎም ኻሽዑት ድምጽኻውን በቃ ኮይኑ መስረኸ በቃ ተገሪሞ በቃ አንዴ አለ ከማን ጂቲ ርጉዲ ዝነከ ይመስለኒ አንተ ስናይ ምራይ ቀሪጾ ይከውን ረጉዲ ድምጽይ በቃ በተፈጥሮይ ሹዌ ተፈልይጣ በቃ ሹ አይጸናሐኩም እሺ በቃና ተዋሶ ገለ ማህላለፍ ስለዝነበርና በቃ አይጸናሐኩም በቃ አብቴስ አንሹ አተን ግን ተመልስካ ነርካን ኢትዮጵያ ነው ተመልሰ ነር እሱ ተመለስኩ አጋጣሚ ሀፍተይ ቦክር ሀፍተና ሜታ አብዚ ተረዲህ
ግን መቃብር ከመርቅ ከመረቅ ለከይደ 97 እቲ ግጭት አይጸናህን شو ግጭት ሓደ ዓመት እዩ ተወልዩ شو انا መስከድኩ 98 በቃ ቀድም ድህር 4 ወር ገለኳ ተጀምሩ ኢንፎርሜሽን ጋዘር ገብሩ መጽኡ ጋዜጠኛዩ ገሌሎም አሲሮ ምን ንስኻ ናይ ሓፍትኻ ሓዘን ዝኸታት ኩነታት አጋጢሙ ሽዑ ግን በቃ ንምንተ ለጊቡ ምስቲ ዝከድኩ እቲ ግጭት ለጊቡ በቃ ኢንፎርሜሽን ከክብዩ ንምንታይ መጽኡ አብዝብል እንትን አበይ ነርካ ሽዑ እስከ በኸመይ ወሲዶም ኻሲሮም ኻ ተዘክሮታት እስከ ነገረና ቤት ማእሰርቲ እንታይ ነው መስለካ ዮናስ እጂ ብዛዕባ ዝተአሰር ኩሉ ከመእልል እንድርኮይና ከቢዲው ነዊህ መስርህ ዘለዎ ነዊህ ታሪክ ዘለዎ እዩ ካብ መጀመሪያ ክሳብ መወዳእታ ዝተአሰር ኩሉ እንድርከይደ አሰርተ ሓደ ቤት ማእሰርቲ በቲሕካ እሱ እንዳ ገለጽኩ ስለዝከይድ ካብቲ እላልና ከይወጻና ክንደይ ጸኒሕካ ቡ 3 ዓመት ጸኒሕ 3 ዓመት አሲርካ 3 ዓመት ተአሲረ ካብ ገዛይ ወሲዶምኒ 3 ዓመት ተአሲረ እቲዮም ዝበዝሑ ደሃን ከምዚ ተዓሊሞም ገለ ሳዋክ ወሪዶም ገለ ናተ ግን ጋዜጠኛ እዩ ተባሂለ ጋዜጠኛ እዩ ተባሂልካ ተወዱ 3 ዓመት አይተኸተተን ተአሲርና ተፈቲና ይብለካ እጂ ቋዕማዋጾ ፈጠረልካ ዳሓር ነስመራ ተመሊስካ ተመሊሰ አስመራ መንደፈራ ቲፖ ዝበሃል ቦታ መስዓተና በቃ ወላ ሃንቲ ከይዋልካ ከሃደርካ ሎሚ መጽኻ ስራሕካ ጀምር ተባሂለ መልእክት ተላይ ታነበርካ ተመሊስካ ክሳሕጀ ኻቡልኻ ሳብጂ ሕራይ ሙልጌታ ምናልባት ትንክፍ ነብሎና ሓደ ካብቲ ናትካ ፍሉይ ነገር መራኸቢ ብዙሃን ትከታተል ኢኻ ብዙሕ ኢኻ ትከታተል ሪቶታትካ ትህብ ኢኻ ብፍላይ ንኣባላት ዜና ኣብ ኣቀራርባ ትሕዝቶ እስከ ብዛዕባ ዝኸዕለና ብዙሕ ሪቶታት ኢኻ ትህብ ኣነ እንታይ መስለካ ዮናስ ቅድሚ ሰዓት ክልተን ፈረቃን ደቂሳ አይፈልጥም ፍጹም ዝህሰብ ቅድሚ ሰዓት ለይቲ ቅድሚ ሰዓት ክልተን ፈረቃን ናይ ለይቲ ክሳብ ሰዓት 9 ገለ ንደቀይ ሰበይተይ ድሌቶም ክሪዩ ይገድፈሉ ካብኡ ክሳብ ሰዓት ክልተን ፈረቃን ግድን ካብኡ ግን 5 ደቂቅ ኩስካ ይቀለኒ ይድቅስ ነገ ተስይ ደሞ ሰራህ ያት ክንደይ ትስንጎ ነገ በቃ ሰዓት 6 ስራ ጎደል ይመላ አላርም 4 ሰዓት ከባቢ ይድቅስ በቃ ይድቅስ ተስይ ታጻጺ በገለ ንስራ ይመጽ እጂ ዝተፈላለየ ሚዲያ ይሰመ እቲ ስእሊ ዘገድሰኒ እንድር ዘይኮነ ስእሊ አይሪዮኒ ተሓበሬታ ድምጽ ይሰሙ አዩ ሕደካን ግን 4 ሰዓት ሞነዊሕ ዓመታት አነ ይውህድ ባቲ ሳይንስ ብሎ 8 ሰዓት ለሓን 6 ኻስከ ይኹን ተዋሓደ ሃዳ ደግዘም ኮ ቀጫውጮ ይብለካዩ ምናልባት ድቅስ ዶ ኖ ሃሊ ፈንበር ብዙ አይደቅስኒ ሃሊ ፈንበር ብዙ አይደቅስኒ ምናልባት ከምዚ ሃዳ ደግዚ ቀጫውጮ ዘብለካ ውጽኢት ናቱ ከውን ይከሊ ይብል አራይ ባዕልኻ ተዳልዎ መደባት እንታይ እዩ ዝያዳ ዝምስጠካ ወይ ከምናቴልካ ሒዝካዮ ዘለኻ እንታይ እዩ እቲ መደባት እጂ ቅድመ ግጭት ናይ ምዝንጋ አዳላዊ ነይረ ናይ ምዝንጋ አዳላዊ ነይረ ሙሉ ታኻ ትብልታ መተውይትካ አይነቲ ታናይ ሰንበት ታናይ መዘናግዒ ኖ እዚ አና ቀደም ዚያቲ ናይ ኢሚግሬሽን ከለና ሙሉ ሰዓት እንዲሁ ነይሩ አነ የዘዳልዎ ነይረ ኣብዚ ህጂ አነ ጥራይ አይኮነን ዘዳልዎ በተራይና ነዳሉ አረ ሙልጌታ እቲ ድምጽ ጥራይ አይኮነን ወላ ትጥቀመሉ ናይ አናብባ ቅድውን ፍልይ ዝበለ እዩ እስኪ ብዛዕባ እንታይ ትብለና አነ ሚዲያ እንታይ ይብል መስለካ ዝያዳ ሰብ እንድርፈትዩካ ጽቡቅ ኣለኩ ትብል እምበር ነገለ ሰብ ድማ ከምዚ ጉድለት ኣለካ ንምንታይ ከምዚ ተሰቢርካዮ ገለ ዝብለካ ኣሎ ግን አነ መጀመሪያ ከም ጋዜጠኛ ነቲ ጽሑፍ ሪሄርስ ገብራ ኣለዋ ዝኮነ ጋዜጠኛ ካብኡ አበይ ድይብ አበይ ድቅስ
أبي أنتني خيد السو يمرحك ريهر سندر زي قبر كايو جن قبل ندكو تنبوي خا جن تناي أودينس خرك بلوي كالي أنت عينت تحسته زلوا مدبي مستمع خاز خيج لابنت زينا ديو مجلس ديو حتى ديو مزنقع ديو قطم ديو زيادة كم بزدم خاز زيادة أنا سب فتولي أنا بابا قطمي أو قطمي كابو أما ده ما هرجع هانت صوفه قطم سكلا زيادة كستوين ببو زياس سون ترام بيوا زيادة مقرن كدم يكليو قليل كا ترى داري خان تنتبل كلها تنبب جد زينة تنبب تترجم صوف تدالو تترجم قطمي تدالو تنبب صوفهم كمو تدالو تنبب كله جب بق بمحرنيا كله بمحرنيا الله كابو لا يا محرنيا كبدا كهله كاب تغرينيا دمو سترغوم አለው ዜና ሀጂ ካብ ትግርኛ ኢና ነትርጉም ሀተታ በመንግስት በላሊ ዝመጽ ሀተታ ትርጉም ማለት ሞ እስከ ሙልጌታ ምናልባት ትንዛረው ዘለና ቁርባ ሰኒ ከነብሎ እስኪ አመተዊ ተጥቀመሉ አገባብ እስከ ንገረና ናብነት ዝኾነት መደብ ሰላምታ ወላ ንበሎት አቀራርባ አና ፍሉይ ቃል ይዝጥቀም ፍሉይ እስኪ ናብነት ጥቅስ ከብለና ናብነት መተው ትገብራለኻ ወይ መላለይ ትገብራለኻ ወይ ሰላምታ ተቀርባለኻ ተከታተልተኻ በኸመይ ኸታአቱ እንታይ ትብል እንግዲህ ሰላም ጤና ይስጥልን እየተከበራችሁ አድማጮቻችን እንደምን ሰነበታችሁ ዛሬ እንደምታዩት ደመናው ትንሽ ከበድ ብሏል ከላይም በስሱ የሚዘንበው የሚያርከፈከፈው ዝናብ በፈጣሪ እንደ ሻምፓኝ ምዝንጋ አይዚ እንደዛ በቃ በሻምፓኝ ይመስላል በጣም የሚያስደስት ነው ብርድም ከሆነ ለብርድ መከላከያ እንደዚህ ነገር ተጠቀሙ ለአንዳንድ ነገር ምክር አዘል ግን መግቢያው ለመዝናኛ እንዲሆን አድርገን ተሰራዋል አራ ህጂ ገለ ድምጽ ሎና ገለ ሰባት ንጉሆ حفስ ይብል ለአብነት ናተይ ቁርብ حفስ ይብል ንጉሆ ወይ ካደቂሰን ተጸንሕ አብጥቀት ረኸውን ከሎ ግን ከምዝና ደኸመ መጽ ከመይናትካ ገሊዮም ሙሉ መዓልታ ሓደ ዓይነት አሎ ደቂሶም ተሲዮም ዕሪፎም ውዒሎም ሓደ ዓይነት አሎ እሺ ገሊዮ ከምስ ዕረፍትን ድቃስን ዝተኣሳሰር እዩ ናትካ ከመይ እዩ ቴንክ ዩ እጂ ዮናስ ዝገርም ህቶ ያኻ አትትካኒ ካብቶም ምክሮኒ ና ህይወት ታሪክ እንዲና ክነልን አነ ቀደም ምስካር እምበር ምስታይ አይፈቱን ነይረ ረዳኒ ምስካር እምበር ምስታይ አይፈቱን ነይረ ማስ ማለት ያበይናይ ቀደም ከይተመራአኩ ገለ ጂ ምስካር ማለት ባርአቴ መን ምስመን ይእልል ገለ ከሙ ዝባል ነገር የለና ባይ በቃ ሰቲ በቃ ጧጧ አርገ በቃ ጢጥ ይብል ብድሩ ትሚለ ይቀጽል ምስታይ ዝባል ነገር አይፈቱ ምስካር በቃ ምስካሪው ጅምጣማ ቢልካ ሐደተ የለ አላል በቃ ከመ አዲ ከመሎ ገለ የለ ካከም አይሰረህና ባይ እጅ ከሙ ኮይና አቴ ንጎ ምሳይ ዘምሰዩ ይግረሙ በቃ በጊዜ አቴ በኮንዲሽን በቃ ዘሐደረሰብ ከሙ ዜና ዘነበር እምበር ከምዚ ምሱ ዘሐደር አይኮነ አው ከምዚ ንጎ ሰቱ ዘሐደረ ምልህታት ገለ ዝባ የለን ግን እጄ አብ ምዚያ ታሳሲረ ነዚያም ደቀና እዚያም ትትኮ ዘለው ጋዜጠኛታት መስተጽቡ ከም ዘይኮነ እጂ አነ እጂ ዳህነ ምስታይ ጀሚረለሁ ተረዳኒ ምስታይ ማለት እንታዩ ምስካር ዘይኮነ መማላል ተታለለ አቴኻ አሌልካ በቃ ሀደ ክልተ ሰቴኻ ገለ አሌልካ ሞቅ አው ቻው ትባሃል እጂ አረ ነዚያም ትኮና ደቀና ዘመክር መስተጽቡ አይኮነን ነውሪው ነቲ ስራሃም ኳሊቲ ነባለኻም ኳሊቲ ጽቡ አይኮነን እጂ መቼም ተዘክሮ ስለስተባህለ ይነለሉ እቲ ምሰተኻ ትባስዶ ወይ እንታይ ባህሪ ኢኻ ተንጸባረቀ አይባሰን ይገርመካ ምሰተኩ ከማን ለዛ እንትን ይብል ይኩላ
كلها بقى كم سنة ذا لهم ملقيتا أبزي نوح عمتنا بحنساس إحنا يتصاوت يقلل صوت تعلل ملقيتا تبايسو ويتقايقو ويتعرفو ويبزخونه على تاوي زخونه بزعم خاصة معنا نفلتنا وكم سب تبايسا يفلتن كتبل جيجا عنديو جين اسكي اب هيوتي كندي عمت ابزي علم كندي عمت تقميط لكو كندي غزي تبايسه ابزبل اندراتي كن ايتباسكونا ايتباسكونا احنا ونسي ملقيتا باس وي كواتت انا سمعي فلتن وقت كاسس ري كيف فلتن يفتوني باس يفتوني يقلل يتصاوت زغيري بوكا دمت ترى يكون هيبوكا ثانكيو اب قانقا خي كمي خا قانقا امحارኛ ትግርኛ በከመይ ለሚትካዮ ተራው ተወሊት ካሆን ካሞ ትግርኛ ወላ ይቅሬታም ካህተት ነሩንኮ ወደሃና በጣም ጽይፌ ጻውቴ ኮይ ትግርኛ ለኔ ያው ስለምንታይ ወላ እንትን ጌሩለይ ተጻኖ ጌሩለይ ትስራህ ምስ አባላት አማርኛ ያናዛረብ ለካ ትስራህም በአማርኛ ስለተዳሎ ወዲ እስራና ሀደን አመት ኮይነ ስለዝመጻሁም ወላ ይዛረብ በር ትግርኛ ይጹሩ አይኮነ ሳይንድ ከባቢ ጸልወካ እንዲ ዝማዘር ታንግ ዝባሃል እዩ ናትካ ማዘር ታንግ ሕጂ ዝኸፈት ካላ አፍካ አማርኛ እዩ አማርኛ ጥራይዲ ወላ ካል ቋንቋ ክንታ ያለው ዝመለኽካዮ አማርኛ ጥራዩ ኦሮሞ ገለኸ አይ ኖ አና ማዕከል ተወልደ ስለዛበሁ አዲስ አበባ ደሴ ዚያዳ ደሴ እጂ አማርኛ ጽባ ማስተመርዒኻ ሙልጌታ ክልተሽን አሰርተን ተማሪ ጽባ በኸመይ አጋጣሚ እቲ መርዓ ማጽዮ መልካድ ዮም በዓልኻ ዲኻ ምስትናይ ድምጽ ምትሳር አለ ወዲዩ አይ ኖ ምስ በዓልት ቤቴ መጀመሪያ አነንስን ተላሊና አብያ አጋጣሚ አብዚ እንዳዜና ተሰርህ ነራ አሃ እንዳዜና ተሰርህ ነራ ምን ያ አብ ክበብ ተሰርህ ነራ አሃ ክለብ ተሰርህ ነራ አብ ክለብ ተሰርህ ነራ እጂ አቡ ተላሊና አብስራህ ማለት እዩ አብስራህ ተላሊና ዳህር ተቀራሪብና ዝክረ ዘንገዒ ወጽኒሕ መርዓ ወሲና ዳሃሪው ስድራ አና ማህቢረን ሳም ሀቢራ በዚህ አጋጣሚ ማለት ቤተይ ረሃባ ሀብቶም ማራ ጣሚ ጠምሰብ ኩሉ ነገረይና አይ መናስ ሀፍተይ ማባይ ሀፍተይ ሰበይቲ ኩሉ ነገርያ እድመን ሙሉ ጠናን ይምንየላ እጂ ምስቲና ሀዳርና ዝተአሳሰረ አንተ ተዘክሩ አላትን ጽባ እጂ ምን አሳፍትላታ እጂ ነጊራታ አነ ከምዚ ወስነ ለሁ በቃ መስሐደ ጋዜጠኛ ወዲ የለሁ ምሱ ከምርኦ ገሌላ አነ ቴሌቪዥን ጀመርናለና ቴሌቪዥን ክንዴ ማሲ ዚጂ ክልተሽና አሰርተ ሀደ ማለት ክልተሽና አሰርተን ማለት ክልተሽና አሰርተ አዋ እጂ በቴሌቪዥን አሪያታ እዚው እጂ አረ ማልቲ ኮፊለን እንዳለላ ገዛ አንተ ማሃዛ بدق قرب مس أركا سناي أيوة على تني مثلاً فكري تبغى أستقعد كله جاء أنا تازينا تازينا قطعمي كما يوني ثلاث إخا حدش لتصاي التلفزيون كتنبب جيجاي برا هندر كونكا سبب سلز فلت برا مكوانكا سكمل يجي قرب كسلم على لو يجي ناتي مسلا ما يجمران እጂ ግን ዜና አንባቢ ተጸጊሙ ፍጹም ለአቅም ኮይኑ በቃ ሙልጌታ አማራጭ የለን እስካምብቦ ተባይለ ተካይ ብዙ አይጸለመን ብልጭልጭ እንዳበልኩ እጂ አቴና መንባብ ጀሚሬ ከጃ መንባብ ጀሚራ ነኝ እሳ ጂታ መታቢቶሚያ መጽያ መሳርካ ጽቦ ያምሴትም ከተልሎም ገሊያ ከምጂ ኮይነ ከምጂ ተባይስና ገለከት ብሎ እጅ ሰምኦ አግናይ ካሉ እጂ ባልት ቤቴን ሀፍታን እጅና አይሪዩኒ አብስክሪን ኦንላይን እጂ አብገዛውም እኮ አይም ኮፍ ይሪዩኒ እጂ ተዛረብ ንሳ እንትና አቃል ባይ ገበሩላ እንገለ ሐሪቃ ይመስለኛ ሞዳት
እጅና ቴሌቪዥን ጠሚታ አንተ ዘጽመና እዚ ድንሽ ይላትን እጅ አይፈለጠ ሲቀን በቃ ጅዴታ ተዳይላ ሲቀን አይ ነገርዋን አበጽኖቲ መጽያ ነጊራትን ማለት ቤቴ ከምዚ እንደ ከምዚ ቴሌቪዥን ከተነበብከለህ አንተ ማዛና መጽያ ክንሰማ አይከልና አይካልና ስራ ደግሞ ከምዚ ተጨውረሃ ገለ መላጣ ኔርካ ድንሽ ላይ ላትካገሌላትና አበጽኖት መጽዮም ግን መስመጽት እዚያ አይላትኩም አይላትካገሌሎ ምን ተሰክፋና انا ولا አንተ ጸገም የለን ይለ بدهرو ግን ማዛይ ኮይና ይብለካ እዚያ صعب على الحذر ናይ ስራ አጋጣሚ كما يحلف قال كيدان كما يحلف صاحجي فريز ولا كايدا يزلك ابجكاب تخلف فلينات ندو زلنا كما يحلفوناتك فم نورمال كم نبردي تمرع حلفو ኖርማሊ ቢሆን ግናቴ ፍሊዝ ገብሮ አሙሉ ኤርትራ ለመጀመሪያ ጊዜ በላምብሬታ ተመራቋኔ ንሱ እንደራው መጽኢለ ስለምንታይ ኸመሪትካዮ ስለምንታይ ይኹን ናቴ ምርጫ አይኮነን ሃደ አርኬ ያለው ናይ መራውት መኪና ዘለው ናይ መራውት እንትን ኪራይ ገለንት እጂ በቃ አኔ ዘጅ በቃ ገለይሉኒ ተረዳዲና አርኬ ደሞ አለው ሃደ ላምብሬታ አላቱ ከምዲና ህንድ ገለን አይቀደም እጂ ሙልጌታ እዚ አንተን ዘይንብላ ዲዛይን ንግበራሙ በዚያ ዘይት ምሩ ገለ ሃዳ አርቲስት አርካ ያለው ገርመካ ዮኒ ቶርታም ሲልዋ ቶርታ በቃ ነታ ላምብሬታ አዋ እጂ ካብ ገዛ ተታዝና ክንወጽ ከለና ካብ እንዳጓል ሰርፕራይዝ ከሙን ገላ ህዝቢ ከማን ከይሪ ወጭም ገለ ተባይሉ በአብ ሃዳ አንጎሎ ኮፋ ቢሎማ ይዘምጣ አይሰቀለና አዚላትን بعد بيت كاي تفلتن ايوه بقى ده صبقتيا قال لما تسقلنا تزغرم ግን ለመጀመሪያ ጊዜ ይዝብለካ አበርትራ ለመጀመሪያ በላምብሬታ ተመራው አበ ፌርማታ ዝኮነ ሰብ ተሲው ታቃልና ነር በቃ ታመኪና እንዳራይ ዝገርም ፍላን ዓዜ መንጋር ቅሩን ኢልዋ ሽዑን ኮጸገም ከመጽ መኻደ ነር زححلا بالكما لحرقنا حق سواخو تعقيسات سألي مسمصه قال صبقت يعني انت وريتكم اللهم الجيتا هو جي أربعة ولدنا تهانت كن با تغودي لنا من أربعة أماوتا إذا حصان فليز بلايو نيروفت يذكره هو مجانا قدم كلنا ملعنا አባላት ሚኒስትር ዜና ደጊሜ መስገን ስለምንታይ አባ ሐዘነይ ዘይ ሰንበደ ዘተሰማው ሰብ የለን አደጋዩ እቲ አደጋ ድማ ጂጂ ሪኻ ከምዚ ወኢማይ ክሪ ገለኩ ስቲል እንትን ይብለኒ ወኢማይ ሾክ ይገበር ሪኻ ባተጻውታት እንትን ተገምጥሎ ዋልክንደ ዓመት ያ ነራ ዓመት እንገላል ድሮስ እግሩ ተኺላ እግሩ በቃ እንትን ትብል ነራ አብቲ ተጻውት ነራ እንዴ ባምቡላ ይዛ ተጻውት ነራ ከመ ሸታ ከመ ባይፈለጠ አና ባልት ቤቴ ነርናኩ ነርኩም ይኹን እጂ ቆሮ በረህቃትም ነሮ እጂ ከመ ሸታ ከም ዘበላ እንዴ በቃ ሸታታታታ ትላብት ተፈርኔል ወዲቃ ተገምጥሉ ከቢድ ይመሩ በቃ ከቢዲው ግን አምላኽካ ኺሱኳ አዎ ንባዕሉ አምላኽካ ኺሱኳ ማናቱ ወሊትካሽ አዎ በድህሩ ገርመካ እቲ ከቢድ ነገር ዝገብሩ ድማ ተረዳሃኒ ሳ መሟታ ጥራይ ከኮነ አነ አብቲና እዚና ሐዊ ገለስ ተቃጸሉ ገለ ሰባያቱኒ ፍጹም አይታአቱን هو خبيث هذا سبترا يزاتو هو خجي بتي اتي اساب فينيش ترا يزاتات وص ما ينيرو دمو شوقنا اسرا دقገለ ማይ እንዳሃረመኒ የእልሎም ጥስጥስ ሲለ ዜና ተረኛ እንደርኮይነ ከማ በቃ አሸጋሪ መጽኤ ነበር ማቃቢ እዚ ኩሉ ማይ ሃሪሙኒ ታክሲ ክስቀላይከል ስለምታይ ማራ ስለስጠሰ ስለዝኮንኩ አባውቶ ተጣው ይለገለ መጽ እዚ ኩሉ አለፎ ሳድማ አሞዳታ አብኢዳ አሪፋ ከምዚ ሂዛታ ንጎ
دهان يراجي تمالس دهان هديرا قال إلاتني بقى بإدا عريفة دهري وقنا أملاك مسكن بقى أزيا قوال لنا بحكي كتولد سنبيدا سب كله سنبيدو بقى جي غير ما كايوني ما انتهي بني نفتاري كحيسوكا ذكبدو ነገር የለም كحيسوكا كوي بربو غيركاون زي مولاد አለው ስንባዱን አለው ኮይ እጂ እንተም ወድን ጓል እንዲም ተማናቱ አርባአቱም ዋልድ ኒሮ ማጋጣሚ ታናይ መጀመሪያ ሳልሳይ ክፍልያ ናአሚ ሙልጌታ ተባል እቲያ ሳራ ያኔራ ተጎዲያ ተማናቱ ታንቲ አቢጋይል ታንቲ ገሊላ እጂ ኩለና ዋልድ አዋልድ ታይተበ ዙፍሊነትዩ ሰለስሊነት ናትካበዛሐሎ ሰለስተ ዓመትን 6 ወርህን ጌረን እጂ መስከረም መዋለ ህፃናት ከጀመረ አላህ ምስጋና ናይ ልብሪ አምላኽ ሰካይ ፈተናውን ክኸውን ኽእል አይ ማረርካን ተመስገን ኢልካ ትኸውን አው ኮይ ዘሎ ሕጂ ትምስጢር ተመስገን እንተልካ አምላኽ ሲክ ሰካ ከም ዝኽእል ምእማን እዩ እሞ ናብ ስራሕ ክመልሰካ ናብቲ ኣዘኻኺረካ ቅረታ ክትዝከርን ስለ ዘለዋ ቀሊል ነገር ስለ ዘይኮነ እዩ ኣብ ስራሕ ክቱር ተገዳስነት እውን ኣለካ ሙልጌታ ከም ዝንጠቕሶ ዘለና እውን ፍቅሪ ክቱር ዝኾነ ፍቅሪ ኣለካ ኣብ ስራሕ ኢለ ኣብቲ ናትካ ስራሕ ጥራይ ኣይኮነን ኣብቲ ናይ ካልኦት ኣባላት ዜና ዝሰርሕዎ እውን ተኸታቲልካ ርእይቶን እርማትን كما يقبلوا خا ريتوتاتك بخما يخاطقربو نابنت نقفيتاون كون خالي يقبلون يوم اجي انتي مسلكا قربتي قدمنام سلازلو اقرارباون وساني ايوا مصيها زودي زاغواله قليل كاسلت نغرا انا ناتي هانت ناتي بلچا كمزي مس حلافي تጋጭ ገሌለ ስራህ መጽያ ገለበ ዝባል ነገር የለም ከሙ ዝባል ነገር የለም ተኻሊዩ ዚካሊዩ በቃ ፍላይ ካብ ዜና ተንቀቀየድልኝ ስለምንታይ ዜና አነ ወዴ በቃ ዝወዳኩ ጋዜጠኛዬ ክትብል ጌጋዩ ስለምንታይ አንተ ማልት ሰዓል ሂዙካ ከማንት ሙድካ ተበላሽ ወይ መስብ ተጋጭኻ እታ ዜና ከምገለ እንደርጌርካ ነቀፌታ ተመጽ ይል በቃ ክሳብ እቲ ሙያ ተገድፎ ከምጂ ወዲ አነ ብርቱ እገለዝ ባር የለን እቲ ኦዲየንስ ይመስክራልካ ማለት ንፉዩ ገለገለ ይበለካ ግን ንስኻ ከሙልካ ነፍስኻ ከተዳአስ ጌጋይ ለጊዜ ከተነብኩ ተሰርህ ትከላለካ ዋና ይገብሬ ማለት አይኮነን ግን እሱ ይተሐቂ መሳርህ ተኸዘለካ ፍቅሪ ኩሉ ሰብም ዝፈልጦዩ ፍላይ ዕላልካ አዛና ይዝኾነ ዕላል ዘጨንቅ ዕላል አይተዕልልን ኢኻ ሙልጌታ በዚህ ጊዜ ምስኻ ዝቀርቡ ስሑ ዛነዩ ኮነ ኢሎም ዝቀርቡ ካለው እስከ ብዛዕባ ዝኽዕለና ኮነልካ ዲኻ ከም ትገብር ትመርጾ ዲኻ ዛናይ ክኸውን ኣለዎ ተዕላሊ ዲኻ ትብል ኮይንካ አነ እንታይ መስለካ ማዕረዚ ከም ድምጽኻ ገለ ዝበልካ ማዕረዚ አይ ድምጽ ጽቡይ ገለ ዝብለኒ እላለ ብዙ ሰብ እንትን ይብሉ ይጽፈዩ የእልሌ እላል ድማ ሰብ ዘይትንክፍ ገለኮ በሞራልካ እንዳከደ ኳዩ ከሰዋጋ በዋጋናካ ናይ ሞራል ክብሪ ገለ እጂ አነ ከሙ አንተና ይብለኔ እዚህም ተፈጥሮይ ሙልጌታ ናብዚ መጸከ ይኮነስ በዚ ሐሊፉ ይባሃል ያዳደ ጊዜ ስለምታይ መስለካ ተውህቦ ይዚም በቃ እላል የእለለ ምዝ ሆነ ሰብ የለን ዋዛ አና እጂ ዝገርመኒ ካብቲ እንዳራ አካዩ ዝፍጠር እላላሉ እጂ አራረ ጊዜ እንታያሉ መስለካ ዮናስ እጂ ኮነ መታዕቢት ካነሳ ኬስ ተባልካዩ ተአቢሙ በሐሳብ ትጉብዙሞ ዳር ኮንተንት ተመጽኳ ዝገርም ህቶ ከተሐተወኩ ተከለኳ ከም ጨርቃን እስኪ ሀደክ ነግረካ መታዕቢት ዮም እታ ሀደግን በራሂ
መጣቢቱ እጂ ከምን ታስተባሃለሉ ወይ አስተበ እንዳራአዩ ብዙ አይተገደሰን እንዴ ግን አሞዳታ ግን ሻይ እንዳሳተው በቃ ጥምታ ቢሎ ተገሪሙት በራም እንኳን ስማ እስኪ መጣቢቲ ከተበረከለካ ቃንዛ ይገበረልካን ይሎ እንዳልካ ይገበረልን በኦፕሬሽን የጌሬው እጂ ሳለውሽ ተረካብ ዘረባኩ ተረካቢ ዘረባ እጂ እንዳለው ንሳከ አባ ክትጉብዝ ክታይ እንትን ምስ መጣቢትካ ከተረዳካ በዳህር ዘመጸል ካንተና ተስተበህሎሞ አጋጣሚ ይታቶ እቲ መስሐቅ ይከውን እቲ ግናቱ መልስም ከሙ ይከውን ነው እስከድገመና ኸለከ ከም ዝጋጣሚታት እንታ ያለው እጂ እንታ ያለው መስለካ ዳህን ጭርቃን ንግበሩ ከም ጭርቃን ንውሰዱ ግን ከምዚ ሓደ ላልማ እንታይ ሱሳይድ ገሩ ሓደ ይሉ በካህነቁ ካህነቁ እጂ ሓደ አብቲ ካሜራ ዘሎ ዝስእል ገለ ከምዚ ጀነራል ገለ ከሙን ከሎ ተጸውዩ ማስረጃ ሳአሎ ገለ ተባይሉ እንትን ይሉ እጂ ከምዚ እንዳሳአሉ ንፋስ ከምዚ ያው ጠልጥ ንፋስ ናብዚ ወሲዶ ከምዚ ይሉ ንፋስ መልሶ እጂ ከምዚ ይሉ ህጅም በቃ ንፋስ ከምዚ መልሶስ ከምዚ ከብል ከሎ ለሚድዎ ዮናስ ይሉ ስለዚህ ለመዶ ተረዳሃል ዲ ምስኪና የለን እንጠልዩ ያለ እስኪ ማሃለ ክልተ እስኪ ደግሞ አሰልቻው ከካውን ተከታታሊ ተከታተልቲ እንዳስጋ አርክል ዋሃደ እጂ ከልል ያቱ እጂ ምሱ እንዳለ ለምስ አርኩ ሀደ ደሙ ሚያው ቀውጤ ገብሩ ፍርቀ ኪሎ ቆረጸሉ ይሎ ፍርቀ ኪሎ ቆርጹ ሂቦ በቃ ደቂቃ ጽንህን በቃ ጧጧ ቢሉ እጂ ሚያው ገለይ ረበ ኪሎ ወስከሉ ገለይ ወሲ ሁሉ በቃ ትድሙ አገቡ ገለ ዳር ሞ እንጠፋፋ ከይዳለኩ ገለይ ናባ ከፈል ገለይ ይሎ እንታይ ከፈል ናይቲ ደሙ ናይ መጀመሪያ ናይ ፍርቀ ካላይ ናይ ረበ አና ተርጉመሉ በርንታ ያምሲ ላይ ይከፈል እንታይ መልከተኒ አና ተርጉመሉ በርንታ መልከተኒ ተዘረቡሲ ስምዒቱ ይከፈል ሞዚናይ ምስ ኮሮና ዝተአሳሰረ እቲ ከከፈለ ለኸይዱ ከከፈለ ኸይዱ ማለት እዩ ከከፈለ ከይዱ ናይ አስተርጓም ግን አና ተርጉመሉ በራይ መልከተኒ ይሎ ሚያው ስለዝበለ ይገርም ምዚናይ ኮሮና ዝተአሳሰረ ደግሞ ኩሉ ሰብ አስተፊልካ እንደርኮንካ ሳኒታይዘር ይጥቀም ገለ ይጸፉ ሰብ ሻሽ መስሉ ይዱ ይታ ሳዳ ኮይኑ እንጂ አደ ይዱ አብጅቡ አቱ ከውጽ ከሉ ሌባ ናይ ካለ ሰብ ይድ ኮይ መስሉ ፋሽቲ زيادة سميع زيد فلتيا زيرميو صباح زناقع كان ملقيتا ارتيست وني خاكو من البات اسكي اب قطمي كميخا بعد خريخ تقطم تصحفوت قطمي باله ስለዚህ ጋዜጠኛ ጥራይ ኮን ካን ማለት ስለ ጥበበኛው ነካ እቲ መድረክ እንዲው ጂ እንትን ኮይኑ صحف قبل على حقتني يصحف بتاعي يصحف صحف كاي وقرب ميديا بتاعي زي سنه بنيا خمالتي يصحف هو صبا على خط صحفه على خط بابا هو دراما خي صحف ده يصحف تصحف في دراما هي فهم كوفابيله كم تتريو سبونسر يوتي صقم አቅም የለን ምንበት صحف صحيفه ወልከ በስነ ስርዓት ተቀመጠ እንተናል ታይት ሳን በቃ ሳን سندي ጸገም ይችላል ተዋሳ ደኸ ተዋሳ ወኒኻ ዋሳ ግን እንትን አይኮንኩን መጽሐፊ ወጂ ካቡ ሙድ ወጼ በቃ ወላ ከዋሳ አምንደር ፈቲንካ ባኖ ከዋሳ እንደርም ይለ በቃ እንትን አይብለኔ ከምዚ ጸፎ ጸቡቅ ሙድ ይብለና ከዋሳ ማለት ከምዚ አብ እላል ገለገለም በር ኃይለ
أبزي موسى دراما كم بمنتهى قوانقا بمحرنيا دي دراما تصحفه أنا بتقرينيا أوكي بتقرينيا تبغى تصحف بتقرينيا بقى تستدعوا قلت واسوالو كن بزي أقطامي سبونسر يلن عقمي يلن هذا مالتيستي ناتهم جزء يمسح سبونسر كوندر تراكيو ناتهم جزء كوي كونن نايتي صحفهم جزء نايتي صحف نايتي نعود بهزبون موزيا تراي قاعدة تصحف كون كامبر نزي جوهاز بلو تخاتاتل بزحات يوم زلونا ملقيتا قبل مرس خمسة رخبوا له خارج الثانية thank you باتري تحزيخا ملقيتا قرب أبتيك تنقص أسكال لخون انتاي فترة ديو انتاي تساقامي يا ناتي يوريك أسيد جيجن قدم شمون تأمت كم زي مارشا بدي كورد كله زي تعاصفو زي اجري كبركن تاتي كم زيلو تعاصفو زي كارتليج مارا تاسو زي يماناي جي دكتور بتاعي يغرمك هذا انا استرداكو ነገር كابلت هذا كساب الت 30 يقنزو كابلت هذا كساب مولو ورخي هجي كمزي قانزا ميلمديو قال نكاله سب كمزي صوتا لاغص يمسل يعني بقى هجي اماسيا حامي مزبل ناب هقوي كدي كالو ولا مسارته مولጌታ ሎሚ ማቃሉ قال ዝብሉ ናብ هقوي ኮረመር እግረይ ኩል ጊዜ ቃንዛለኒ ፈቲካ ጸሊኻ ግን በትሪክ ትህዛለካ ስለምታ እዚ ካርትሌጅ ማራ ስለስተሐሲ ክብደት ካብ ዝወሰከሉ ጊዜ بركخ يتكمونو عصمي مسا عصمي كراكب تصقمي هاغ ليلومني اجي تهغزني بمركز تكتاتل الله هذا حكمنا يكتاتل مدهاني توسد ديلي كيكونا كمزي قانزا غبرلي كالو كلم قري قال اجي بيغر نو هي تخيدني حجي هيكيدني مو نمودا غزناينا منالبات موداتا ጌታ እንታይ ክትብል ትደልይን ዮናስ ሙያ ጋዜጠኝነት ቀሊል አይኮነም ጽቡ ድምጽ ስለዘለካ ጥራይ ከጎ ጽቡ ስለተጻፈም ንስራ ጋዜጠኛ ክትከውንም አይተከለን ያ ቀዳማይ ነገር ድሌት ይድልዩ ካላይ ነገር ደግሞ ምሱ ዝተአሳሰረ ብዙህ راقوهات አለው ምሱ ዝተአሳሰረ ስለምንታይ ነፍስ ወከፍ ገዛ አለ ኻንሳ በቴሌቪዥን በሬዲዮ ክብር ይደልዩ በጣም ክብር ክትጠንቀቅ አለካ ሐላፊነት ስለምንታይ ጋዜጠኝነትን ጻዕዳ ክዳንን ባራ ጥንቃቄ ይደልዩ ከምዛገር ካለ በቀልሉ ክትጽየቅ ስለተከ ስለዚህ ጋዜጠኝነት አርቲው ጋዜጠኝነት ኩሉሃ ቀሊል አይኮንም ቀሊል ኃላፊነት አይኮንም ነዚህ ኃላፊነት ቸለሊልካ ነቲ ሙያ ከተራክሶ አበ ዘይኮነ ቦታ ትንክትብሎ ከቪዲዮ ጥንቃቄ የለው ግን ኩልሻ ከተነብብ ክትከላለካ ስለምንታይ ናይ ጋዜጠኝነት ሙያ አውዲካ መህላፊው ተማሂረ ከእንደዚህ ደረጃ በጽሄ በድህሩ በዚያ ከቀጸለ ትብል እንደርኮንካ የለካ ማለት ኩል ጊዜ ሚዲያ ክትሰም ኩል ጊዜ ከተነብብ ክትከላለካ ሞ ጋዜጠኛን ስነጥበበኛን ሙልጌታ ፀሐዬ ዕድመና خبيرካ ካብቲ ዘለካ ተሞክሮን ምሳናውን ስለዛዕለልካ بسم إريتريان ميديا نيتورك نمسكنك كبرت هابنا ملقيتا أنا بتعمي يمسكن عموداتا حزبين هاجرين سلام كسانت يقبرلنا لي مني بوجني أنا بتعمي يمسكن نكون نملا حزب إريترا رهوس أو دعمت يبل حبيرو تبو منياتيو راي أبتفل عليه بوتا زركبو متعبيت خاخون خولوا بإثيوبيا كتاتلوخا سكيب قنقوا محارنيا غيركا سلام كتب لهم تخيلك
እንግዲህ ያው ለመላው አብሮ አደጎቼ የምለው ይሄ መጪውን የፋሲካ በዓል እንኳን አደረሳችሁ። በዓሉ የደስታ የሰላም ያድርግላችሁ። ይሄ አሁን በተጀመረው የሁለቱ አገር ግንኙነት መልካም ግንኙነት የሰላም ብርሃን በእጅጉ ደምቆና ተኮልቶ የኤርትራ ሕዝብና የኢትዮጵያ ሕዝብ በመልካም ጉርብትና እየተመሰረተ ህይወት እንዲመሩ እመኛለሁ። ጽቦ ሞ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ ከም ዝኽትከታተልዎ ፀናሕኩም ዕዱምና ጋዜጠኛ ስነ ጥበበኛ ሙልጌታ ፀሓየ ካብቲ ተመክሮ ምሳና እውን ክዕልል ድሉ ፀኒሑ ክዕለና ፀኒሕሎ መሲጥኩም ክኸውን ተስፋ ንገብር ደጊምና ርሑስ ቅንያት በዓል እናበልና ንሰናበት ክብረት ይሃበልና ነመስገን